ዓሰርተ ቆናጁ ደቂ ኣንስትዮ ኣፍሪካ ቶፕ 10 ቢዩቲፉል ውመን ኣፍሪካን ዝብል ሓበሬታ ወፂኡ ኣሎ። ስለዚ ኤርትራን ኢትዮጵያን ድማ ክንደይ ደረጃ ሒዘን ይርከባ? ቆናጁ ደቂ ኣንስትዮ ትግራይን ወይ ድማ ደቂ ኣንስትዮ ኤርትራን ክንደይ ደረጃ ሒዘን ይርከባ ዝብል ድማ እናባኹም ከብሎ እየ። ብዝኾነ ግን እተን 10 ቆናጁ ደቂ ኣንስትዮ ዘለወን ሃገራት ኣፍሪካ ነንመን እየን ዝብል መደብ ናይ ሎም መዓልቲ መደብና ክኸውን እዩ። ሰናይ ምክትታል። ኣብ መበል 10ይ ደረጃ ተሰሪዓ ዘላ ዚምባብዌ እያ ማለት እዩ። ናይ ዚምባብዌ ደቂ ኣንስትዮ ኣዝየን ቆናጁ እየን ብምባል ካብ ኣፍሪካ ካብ ዘለዋ ደቂ ኣንስትዮ ናይ ዚምባብዌ ኣብ መበል 10ይ ደረጃ ተሰሪዐን ይርከባ ማለት እዩ። ኣብ መበል 9ይ ደረጃ ሒዛ ትርከብ ድማ ሞሮኮ እያ። እዛ ናይ ሰሜን ኣፍሪካ ሃገር ሞሮኮ መብዛሕትኡ ህዝባ ተኸታላይ እምነት እስልምና እዩ። ስለዚ ምስ ሃገራት ኣውሮፓ እትዳወብ ሃገር ኮይና ብዙሓት ቱሪስት ዝመፅዋ ሃገር እውን እያ ሞሮኮ። ብዝኾነ ግን ደቂ ኣንስትዮ ናይ ሞሮኮ ድማ ከምዚ ኣብ ፎቶ እትሪእወን ዘለኹም ቆናጁ እየን። በዚ መሰረት ኣብ መበል 9ይ ደረጃ ሒዘን ይርከባ ማለት እዩ። ኣብ መበል 8ይ ደረጃ ሒዘን ዝርከባ ድማ ኣንጎላ እያ። ቆናጁ ደቂ ኣንስትዮ ናይ ኣንጎላ ድማ ፅቡቓት ደቂ ኣንስትዮ ብምባል ኣብ መበል 8ይ ደረጃ ተቐሚጠን ኣለዋ። ኣብ ዝተፈላለዩ ብኢንተርናሽናል ደረጃ ብኣፍሪካ ደረጃ ኣብ ዝካየድ ናይ መልክዐኛታት ውድድር ኣንጎላ ጽቡቕ ዝበሃል ቆናጁ ዘለወን ሃገር እያ ማለት እዩ። ኣብ መበል 7ይ ደረጃ ትርከብ ድማ ሰሜን ኣፍሪካዊት ሃገር ግብፂ እያ። ግብፂ ካብ ኣፍሪካ ብበዝሒ ህዝቢ ካብቶም ብዙሕ ህዝቢ ዘለወን ሓንቲ ኮይና ብዝተፈላለዩ ታሪካውያን ቦታታት እትፍለጥ ሃገር እያ። ብዝኾነ ግን ደቂ ግብፂ ድማ መበል 7ይ ደረጃ ሒዘን ይርከባ ማለት እዩ። መበል 6ይ ደረጃ ሒዛ እትርከብ ጋና እያ። ጋና ካብተን ኣብ ኣፍሪካ ዝርከባ ፅቡቕ ኢኮኖሚክ ካብ ዘለወን ሃገራት ሓንቲ ኮይና ቆናጁ ካብ ዘለወን ሃገራት ኣፍሪካ ድማ መበል 6ይ ደረጃ ሒዛ ትርከብ ጋና ማለት እዩ። መበል 5ይ ደረጃ ድማ ኬንያ እያ። እዛ ናይ ምብራቕ ኣፍሪካ ሃገር ዝኾነት ኬንያ ድማ ደቂ ኣንስትዮ ብቁንጅና ወይ ድማ ብፅባቐ ኣብ መበል 5ይ ደረጃ ሒዘን ይርከባ ማለት እዩ። ኣብ መበል 4ይ ደረጃ ሒዛ እትርከብ ድማ ናይጀርያ እያ። ናይጀርያ ድማ እዛ ናይ ምዕራብ ኣፍሪካ ሃገር ዝኾነት ናይጀርያ ብዙሕ ህዝቢ ዘለዋ ካብ ኣፍሪካ መበል 1ይ ደረጃ ሒዛ ትርከብ ልዕሊ 200 ሚልዮን ህዝቢ ዘለዋ ሃገር እያ። ብናይ ነዳዲ ሃፍቲ እትፍለጥ ሃገር እውን እያ። ብዝኾነ ግን ናይ ናይጀርያ ደቂ ኣንስትዮ እውን ቆናጁ ብምባል መበል 4ይ ደረጃ ሒዘን ይርከባ ማለት እዩ። መበል 3ይ ደረጃ ሒዛ ትርከብ ድማ ደቡብ ኣፍሪካ እያ። ደቡብ ኣፍሪካ ካብተን ምዕቡላት ሃገራት ኣፍሪካ ኣብ መበል 1ይ ደረጃ ብዘለዋ ዕብየት እትርከብ ሃገር ኮይና ደቂ ኣንስትዮ ደቡብ ኣፍሪካ ድማ ቆናጁ ኣዝየን ፅቡቓት እየን ብምባል ኣብ መበል 3ይ ደረጃ ሒዘን ይርከባ ማለት እዩ። ኣብ መበል 2ይ እትርከብ ሃገር ድማ ምብራቕ ኣፍሪካዊት ሃገር ሃገረ ኤርትራ እያ። ቆናጁ ደቂ ኣንስትዮ ኤርትራ ድማ ብመልክዕ ብዘለወን ፅባቐ ካብ ኣፍሪካ መበል 2ይ ደረጃ ሒዘን ይርከባ ማለት እዩ። ደቂ ኣንስትዮ ናይ ኤርትራ ኣዝየን ፅቡቓት እየን መልክዐኛታት ብምባል ድማ ካብ ኣፍሪካ ካብ ዘለዋ 54 ሃገራት ብኢትዮጵያ ጥራሕ ተበሊፀን ኣብ መበል 2ይ ደረጃ ሒዘን ይርከባ ኣለዋ ማለት እዩ። ደቂ ኣንስትዮ ኤርትራውያን ኣሕዋትና ማለት እዩ ኣሓትና። ስለዚ ደስ ዝብል እዩ። መበል 2ይ ደረጃ ኣለዋ ማለት እዩ። ኣብ መበል 1ይ ደረጃ እትርከብ ድማ ምብራቕ ኣፍሪካዊት ሃገር ኢትዮጵያ እያ። ደቂ ኣንስትዮ ናይ ኢትዮጵያ ድማ መልክዐኛታት እየን ብምባል ኣብ መበል 1ይ ደረጃ ሒዘን ይርከባ።
ስለዚ ደቂ ኣንስትዮ ናይ ኢትዮጵያ ብመልክዕ ካብ ኣፍሪካ ቀዳማይ ደረጃ ሒዘን ይርከባ። ስለዚ ብዝኾነ ግን እቲ መልክዕ ካብ ኢትዮጵያ ተጋሩ ወይ ከዓ ትግራዎት እየን እተን ፅቡቃት ቆናጁ ደቂ ኣንስትዮ ማለት እዩ። ኣምሓራ እውን ክህልዋ እየን፣ ኦሮሞ እውን ሓደ ሓደ ክህልዋ እየን። ብሓፈሻ ግን እቲ መልክዕ ካብ እተን ፅቡቃት ደቂ ኣንስትዮስ ተጋሩ ክኾና እየን ማለት እዩ። ኤርትራ እዚ ምንም ዘጠራጥር ነገር የብሉን። ኤርትራ እውን ቆናጁ ብምባል ካልኣይ ደረጃ ሒዘን ይርከባ ማለት እዩ። ስለዚ እዚ ብሓደ ኢንተርናሽናል መፅናዕቲ ዘካይድ ትካል ዝወፀ መፅናዕቲ እዩ። ስለዚ ቆናጁ ደቂ ኣንስትዮ ካብ ዘለወን ሃገራት ኣፍሪካ እዘን ዝስዕባ ዝነገርክኹም ካብ ቀዳማይ ክሳብ 10ይ ደረጃ ሒዘን ይርከባ ማለት እዩ። ኢትዮጵያ ቀዳማይ፣ ቆናጁ ደቂ ኤርትራ ካልኣይ ደረጃ ሒዘን ይርከባ ኣለዋ ማለት እዩ። ስለዚ ኣብዚ ዘለኩም ርእቶ ድማ ኣብ ኮመንት ክተስፍሩ፣ ላይክ፣ ሼር፣ ሳብስክራይብ ክትገብሩ በትሕትና ይሓተኩም። ቻው፣ ደሓን ኩኑ።